ሰላም ሰላም ክቡራትን ክቡራንን ተኸታተልቲ መደብና፣ እዚ ብሳሚ ኣዩብ ተዳልዩ ዝቐርበልኩም መደብ ደሃይ ትግራይ እዩ። ከምቲ ልሙድ ሎማዓንቲ ሓደ ዛዕባ ሒዘልኩም መፅእ ኣለኹ። እዚ ዛዕባ እዚ ክለዓል ከሎ ኣነ ፍናን ፍናን እዩ ዝስማዓኒ። ተስፋ ገብር ኩለኹም ተኸታተልቲ መደበይ ከምኡ ዓይነት ስምዒት ክህልወኩም ማለት እዩ። እምበኣርከስ ናይ ሎማዓንቲ ዛዕባና ብዛዕባ ማሕበር ኣክስዮን ባንኪ ግእዝ እዩ ክኸውን። ማሕበር ኣክስዮን ባንኪ ግእዝ ኣብ ሕብረተሰብ ዘለዎ ተጠቃምነት ክንርኢ ኢና ማለት እዩ። ሰናይ ምክትታል። ባንኪ ግእዝ ዕቤት ሃገርናን ንምስላጥ ድሌት ህዝብና ንምምላእን ኣብ ዝግበር ፃዕሪ ካብኡ ትፅቢት ዝግበር ኩሉ ንምፍፃም ሙሉእ ድልውነት ዘለዎ ኣብ ከይዲ ምስረታ ዝርከብ ትካል እዩ። ናይዚ ባንኪ ክውንነት ኣብ ናይ መተሓባበርትን መስረትትን ኣባላት ዘይተሓለለ ፃዕርን ትግሃትን ትካል ናይ ምፍጣር ልዑል ድሌትን ዝተመስረተ እዩ። ባንኪ ግእዝ ካብዞም ልዕል ኢሎም ዝተገለጹ መሰረታውያን ነገራት ብተወሳኺ ንሰብ ሃፍቲ፣ ስራሕ ፈጠርቲ ከምኡውን ንማእኸለዎትን ኣናእሽተይን ናይ ፋይናንስ ትካላት ማለት ገንዘብ ዘንቀሳቐሱ ትካላት ትፅቢት ዝግበረሉ ድጋፍ ንምግባር ሙሉእ ተበግሶ ሒዙ ዝግስግስ ዘሎ ኣብ ምስረታ ዝርከብ ባንክኹም ባንኪ ግእዝ እዩ። ኣብ ደገ ንዝነብሩ ኢትዮጵያውያንን ትውልደ ኢትዮጵያውያንን ኣበየናይ ባንክታት ኣታዊ ምግባር ይኽእሉ ንዝብል ወጋገን ባንክ፣ ኣንበሳ ባንክ፣ ኢትዮጵያ ንግዲ ባንክ፣ ኣዋሽ ባንክ፣ ዳሽን ባንክ፣ ኣቢሲኒያ ባንክ፣ ኣብዚኦም ሽዱሽቲኦም ባንክታት ኣታዊ ምግባር ይኽእሉ እዮም። ብኸመይ ኣታዊ ይገብሩ ብዝብል ብዶላር፣ ብዩሮ፣ ብፓውንድ ዕድጊት ምፍጻም ይከኣል። ኣታዊ ምስ ገበሩ ናይ ኣታዊ መረጋገጺ ከመይ ይወስዱ ኣብ ዝብል ድማ ኣብ ዌብሳይት ብምእታው www.geezbanksharecompany ብምባል ይኣትዉ እሞ ዝኾነ ቅጥዒ ክረኽቡ እዮም። ኣብቲ ቅጥዒ ንሱ ፎርም መሊኦም ዘመናዊ ብዝኾነ መልክዑ ፕሪንት ገይሮም ምውሳድ ይከኣል እዩ። ብኢሜይል ኣድራሻና እውን ዝኾነ ይኹን ሓበሬታ ምርካብ ይከኣል እዩ። ኢትዮጵያውያን ኮይኖም ዜግነቶም ኣብቲ ዘለውዎ ዓዲ ዝወሰዱ ድማ ብዶላርን ብፓውንድን ብዩሮን ጥራሕ ዕድጊት ምፍጻም ዝከኣል ምዃኑ ዝረኸብክዎ ሓበሬታ ይገልጽ ማለት እዩ። እተን ካልኦት ባንክታት ካብ ዝሰርሐኦ ፍሉይ ዝኾነ ስራሕ ድማ እንታይ ኣሎ ኣብ ግእዝ ባንክ እንድሕር ኢልና፣ ኣብ ሕርሻ ምዝማን ሰፊሕ ጠመተ ሂቡ ከም ዝሰርሕ ዝረኸብክዎ ሓበሬታ ኣለኒ። ብናይ ሕርሻ ክኢላታት ዝምራሕ ብናይ ሕርሻ ዲፓርትመንት ዝተመረቐ ኣካል ክህሉ እዩ። ብቱሪዝም እውን ብቱሪዝም ሳይንስ ዝተመረቐ ዲፓርትመንት ክህሉ እዩ። ብናይ ማዕድን ሰብ ሞያታት ክኢላ እውን ብፍሉይ ጠመተ ሂቦም ዝሰርሕሉ ኣጋጣሚ ክህሉ እዩ ማለት እዩ። ስለዚ ግእዝ ባንክ ኩሎም ባንክታት ዝሰርሕዎ ስራሕትን ዝህብዎ ዕማማትን እንዳፈጸመ፣ ብተወሳኺ ከዓ ኣብ ባህልናን ክብርታትናን ኣብ ቱሪዝምን ዓብዪ ስራሕ ክሰርሕ እዩ ማለት እዩ። ካልእ እንደገና ክንርኢ ከለና ኢንሹራንስ እውን ክቕጽል እዩ። ኢንሹራንስ ክቕጽል እዩ። እዚ ማለት ብፍላይ ምስ ገጠር ማሕበረሰብ ክተኣሳሰር ከሎ ገባርና ኣብ ዝኾነ ይኹን ዓውዲ ንጥፈቱ ስግኣት ክገጥሞ የብሉን። ንኣብነት መሬት፣ ቆዳ መሬት ሒዙ ኣብዑር የድልይዎ እዮም። ኣብዑር ጸሚዱ ንኽሓርሰሉ፣ ኣብዑር እንድሕር ገዚኤ ክንድዚኤን ገንዘብ ኣለዋኒ፣ እሳተን እንድሕር ተወዲኤን ድማኒ ብዕራይ እንድሕር ሞይቱኒ ገለ ዝብሉ ስግኣታት ክህልውዎ የብሉን። ብመሰረቱ ናይ ሕርሻ ማሽናት እውን ከተኣታቱ እዩ። እንደገና ኣብዚኦም እውን ብኢንሹራንስ እዩ። ዝኾነ ይኹን ኣካል ኣብ ገጠር ዝነብር ገባር ማሕበረሰብና ናብ ግእዝ ባንክ ብምምጻእ ብኢንሹራንስ ዝኾነ ይኹን እሱ ዝደልዮ ወይ ድማ እቲ ናቱ ናብራ ዝጠልቦ ምስ ናብርኡ ዝተሓሓዝ ዝኾነ ይኹን ዓይነት ግልጋሎት ክህሉ እዩ ማለት እዩ። እዚ ማለት ጸጋታትና ብፋይናንስ ደጊፍና ናበይ ክሽየጥ ከም ዘለዎ፣ ናበይ ክበጽሕ ከም ዘለዎ ኣጽኒዕና ክንከይድ ኢና ይብሉ ግእዝ ባንክ። ቱሪዝም ምዝማን፣ ሕርሻ ምዝማን፣ እዚ ዓብዪ ኣጀንዳ ናይ ግእዝ ባንክ እዩ። ከምዚ ዓይነት ራእን ዕላማን ዘለዎ ምዃኑ ዝያዳ ተመራጺ ይገብሮ ማለት እዩ ግእዝ ባንክ። ኣነ እውን እዚ ፍሉይ ዝበለ ሓሳብ ዘለዎ ባንኪ ከምዚ ዓይነት መብራህርሂ ክሰርሐሉ ዝተገደድኩ ያው ተሓቢነሉ ስለ ዝኸውራዕኩሉ እዩ። ኩለኹም ተኸታተልተይ ብሽም መደብ ደሃይ ትግራይ ዝግበአኩም ኢንሹራንስ ክትገዝኡ ጻውዒተይ እናቕረብኩ፣ ቁጠባና እንድሕር ዓብዩ ስእነት ስራሕ ቀሪፍና በዓል ብሩህ ኣእምሮ ማሕበረሰብ ዘይንፈጥረሉ ኣጋጣሚ እውን የለን። ብባንኪ ግእዝ ዝቐርቡ ግልጋሎታት ክንርኢ ከለና፣ ማሕበር ኣክስዮን ባንኪ ግእዝ ዓለም ለኸ ደንብታትን መብርሆታትን ተግባራዊ ብምግባር፣ ከምኡውን ኣብ ሓደሽቲ ምህዞታትን ዘመናዊ ኣወሃህባ ግልጋሎትን ትኹረት ሂቡ ክሰርሕ እዩ። ባንኪ ግእዝ ንደቀቕትን ኣናእሽተይን ትካላት፣ ማእኸለዎትን ዓበይትን ማሕበረሰብ ንግዲ፣ ንኢንዱስትሪታትን ኣብ ሕርሻን ቱሪዝምን ትርጉም ገይሩ ንዝንቀሳቐስ ትካል ንዝተፈላለየ ግልጋሎት ማእኸል ዝገበሩ ውጡናት ፕሮጀክትታትን ቀዳምነት ብምሃብ ክድገፍን ክሰርሕን እዩ። ባንኪ ግእዝ ናይ ብሄራዊ ባንኪ ኢትዮጵያ መምርሕታት ሕግታትን መሰረት ብምግባር ንትካላት ንግድን ንህንፀት መንበሪ ኣባይትን ሰፊሕ ዕድል ዝፈጠረ፣ ልዑል ኣስተዋፅኦ ካብ ዝገብሩ ኢንዱስትሪታትን ንዝተዋፈሩ ክፋላት ማሕበረሰብ ዝድግፍ ልቓሕ ክቕርብ ምዃኑ እውን ኣብዚ ዘዳለውዎ ሰነዶም ረኺብናዮ ኣለና ማለት እዩ። ብተወሳኺ ወኪል ባንኪ ብምትእትታው ዝተፈላለዩ ዓይነት ናይ ዕቋርን ልቓሕን ብምቕራብ፣ ናይ ኢንቨስትመንት ሒሳብ ብምኽፋትን ሙሉእ ዘመናውን ግልጋሎት ብምሃብ ኣሚቱ ኣብ ከይዲ ምስረታ ዝርከብን ዓለም ለኻዊ ናይ ንግዲ ስራሕቲ ገንዘብ ምትሕልላፍን ዕማማቱ ገይሩ ባህግን ሕልምን ህዝብናን ጋህዲ ንምግባር ዝግስግስ ዘሎ ኣብ ምምስራት ዝርከብ ባንክኹም ባንኪ ግእዝ እዩ። ብመግለፂ መንነትናን እንሕበነሉ ቋንቋናን ዝተሰየመ ባንኪ ግእዝ ኣብ ዘዳለውዎ ኖት ንምርኣይ ፈቲነ ነይረ። ራእይ፣ ልኡኽን ክብርታትን ዝብሉ ነገራት ኣለዎም። ራእይ ናይዚ ባንኪ ኩለ መዳይ ናይ ባንኪ ግልጋሎት ንምቕራብ ኣብ 2033 ዓመተ ምህረት ብዓማዊል ተመራፃይን ብደረጃ ሃገር ኣብ ቅድሚት ካብ ዝስርዑ መሰል ትካላትን ሓደ ንምዃን እዩ ይብል። ኣዝዩ ዘኹርዕ ራእይ እዩ። ልኡኽቶ ናይዚ ትካል ዝተዋደደ ግልጋሎት ባንኪ ብምቕራብ ንዕግበት ዓማዊልናን ንሰብ ብፅሒት ባንክናን ቀዳምነት ብምሃብ ሓደሽቲ ሓሳባት ናይ ምምንጫውን ምምሃዝን ዓቕሚ ዝወነነ ሃፍቲ ሰብ ብምውፋር፣ ከምኡውን ኣብዚ ዘመን ዝጠልቦም ቴክኖሎጂታት ኣብ ጥቕሚ ብምውዓል ራእይና ጋህዲ ክንገብር ኢና ይብል ባንክኹም ባንኪ ግእዝ። ክብርታት ባንክና ሓቋፋይነት፣ ተኣማናይነት፣ ተሓባባራይነት፣ ቴክኖሎጂ ዝመርሖ ግልጋሎት ብብቕዓት ምቕራብ፣ ማሕበራዊ ሓላፍነት ናይ ግልጋሎትን ሰራሕተኛታትን ዕግበት፣ ተወዲብካ ምስራሕን እዩ። ዓደግቲ ከማልእዎም ዝግብኡ ነገራት ዝተሓደሰ መለለዪ መንነት ወይ ድማ ፓስፖርት፣ መዘወሪ ፍቓድ እውን ክኸውን ይኽእል እዩ። ብሽም ህፃናት ክትዕድጉ ንትደልዩ ወነንቲ ዕጫ ኣክስዮን ናይ መዕበዪ ዝተሓደሰ መንነት ካርዲ ወይ ፓስፖርት ወይ ድማ መዘወሪ ፍቓድ እውን ክኸውን ይኽእል እዩ። ብሽም ትካላት ክትዕድጉ ንትደልዩ ወነንቲ ዕጫ ሕጋዊ ንግዲ ወይ ድማ መለለዪ ቁፅሪ ግብሪ ከፋላይነት፣ ከምኡ እውን ንግዲ መዝገብ ክኸውን ይኽእል እዩ ማለት እዩ። ብተወሳኺ ብተወካሊ ንክትዕድጉ ትደልዩ ዝተሓደሰ መለለዪ መንነት፣ ፓስፖርት ወይ መዘወሪ ፍቓድን ሕጋዊ ውክልና ሒዝካ ምቕራብ የድሊ ማለት እዩ። ካብዚ ብተወሳኺ ካብ ኢትዮጵያ ወፃኢ ኣብ ዝተፈላለዩ ሃገራት እትነብሩ ኢትዮጵያውያንን ትውልደ ኢትዮጵያውያንን እውን ብዶላር መልክዕ ክትከፍልሉ እትኽእሉ ናይ ሒሳብ ቁፅሪ ዘተኣታተና ምዃንና ብሓጎስ ንገልፅ። ክቡራትን ክቡራንን፣ ከምቲ ቅድም ክብል እናላለኹኹም ዝፀናሕኹ ማሕበር ኣክስዮን ባንኪ ግእዝ ብሽምና ወይም ብመለለዪ ክብርና ዝተሰየመ ባንክና እዩ። እዚ ዓይነት ሓሳብ እዚ ኣመንጭዮም ኣብ ተግባር እውን ኣብ መላእ ዓለም ዘሎ ኢትዮጵያዊን ትውልድ ኢትዮጵያውን ዝሳተፈሉ ዓብዪ ዝኾነ ከምዚ ዓይነት ዕድል ናይ ክስታይ ስለ ዝፈጠሩልና ካብ ልቢ ነመስግን። ንዓኣቶም እውን ልዑል ሞሳን ክብርን ይግብኦም እዩ። ክብሪ ይሃበልና። ቅድሚ ምዝዛመይ ግን ሕድሕድ ኣክስዮን ክትገዝኡ እትደልዩ ሰባት ዋና ቤት ፅሕፈት መሙና ህንፃ መቐለ ሻድሻይ ደብሪ ቢሮ ቁፅሪ 604 ከይድኩም ዕጫ ምግዛእ ትኽእሉ ኢኹም። ኣብ ምምስራት ዝርከብ ባንኪ ግእዝ ከየምለጠኩም ከየምለጠክን ኣኣብ ዘለኹሞ ኣክስዮን ምዕዳግ ትኽእሉ ኢኹም። ግእዝ ባንክ፣ መንገዲ ዓወቶም።